مستيات بيتنا. سلام كما يتوعلو كبرات تخاتلتنا نلومي قربنا يزلنا مدب نبزحات سبات زقرم من الباتون كتأمنو زتسقم حكيو بزعبا سدت كنحسبن كلنا مبزحت اووان كاب دخاتات هاجرات كاب كيناتن سئنتن زهادمو سباتيوم نابا امرونا زمصو جرمن حانت كابتن عبيتن هابتاماتن نسدتنياتات عقوبا زهبا عباي هاجريا كوينو جن جرمناوያን ውን ናብራ አይጣዓመናን በመባል ካብ ሃገሮም ክስደዱ ምርጫታት ይወስድለው እወ ብልክዕ ሰሚዕኩም ኣለኹም ስደት ጀርመናውያን በበዓመቱ ኣማኢት ኣሽሓት ህርኩታት ምሁራንን ንፉዓትን ጀርመናውያን ነታ ዝተወልዱላን ዝዓበዩላን ምዕብልቲ ሃገሮም ሓዲጎም ናብ ዝተፈላለዩ ሃገራት ዓለም ይስደዱለው እዚ ጉዳይ ኣብዚ እዋን ኣብ ጀርመን ዓብይ ኣቃልቦ ዝረኸበ ኣርእስቲ እዩ زيغاتات جرمن سلمنتايم نزا قطباو حيلي أوروبا زخونت هاجروم حديقوم زخدو زلو اتقاند مخنيات انتاي نابي كيوم زخدو زلو عبز مدب تقليقنا بمئتاو كنرينا كدمنا بتوم مخنياتات مئتاونا نقل خابتوم بوق عزواتو صبصبات نملكت بمسرت ناي جرمن فدرالاوي بيت صحفت ستاتستيكس زوت صحبريتا عب عامت كاب 180 شح كساب 250 شح زخون جرمناوين هاجرم حديقوم يوصو إذا مالتكا معلتاوي أمايت جرمناوين سانت أتاتهم حيزوم أم عرفو نفرتي يركب اللو مالتيو اتزت حساسب نجر اتهم سددو زلو جرمناوين مبزحت اتهم قداماي وردوتات زيكونو انتاي دقا كاب 10 كساب 4 عامت عدمة زلوهم نايل علواي درجات مهرتن فلتاتن زلوهم كم إنجنيرات حكايم ناي ايتي سمويان كإلاتات قطبانيم إذا خونتات الزدما جرمن نتوم زعبيتومن زمهارتومن كبران سمويا زيكاتاتا بغد صالي تتفق همزلا زرئي جرمناوان هاجرم حديقوم نخواتو زقددوهم زلو حموشت عبيت مخنياتات بخمز السعب كنريهم نخيل قداماي اتي زيت أدنى لعلمة انقبري جرمن أب علم كابتن زلعالة قبر زخفللن هاجرات حنتيا حدا نفع سمويا كاب زرخبو ورحاو دموز درجة فرقو نقبري نايتعنا مدحنن وحسنة سرحن تباهيلو يغرز إذا دما حدا سب تقاديلو ليتن معالتن ساريحو كغير نزدل من اسي تسفى زغرزيو بزحات سمويا سلمنتا اي كندزز اكل رهاتي نمنقس زفسس بمبال تحت قبري نابزلوان هاجرات يسددو كالاي اتي استحلالخه مسرح بيروقراسي جرمن بسرعتاتن حقتاتن فصم تهاجريا كوينو جن ازي سرعت زي لومي كبيت موداتا زيبلو كصور زيكل ورقه توليدو بيروقراسي كم زعبي غيرلو ابزي ناي ديجيتال زمن جرمن جنا اب بزح ناي منغستي ابيات عيوتاتا بورقتن بفاكسنيا اتسرح حدش نقد خجمر وبيت كسرح ويون زخونه فقار كتوص اوارح وي عامتات كوستلكا يقل اتستحلالخا اسرارحا نتم بقلطف كسرحون كمعبلون زدالي منسيات نغادون محستن كبيد حمام راسي كوينو مالو سالساي كبر وصايتات منبابرو ابزم زحلفو عامتات ناي منبابرو وصايتات اب جرمن بنهري وسيخلو واغا كراي ابايتي اب عبيت ختماتات كم مونيك فرانكفورت برلين هامبورغن سمع عريغو حدا ترى سرحتنيا يترف بيت كعدك كراي كخفل كوا يصقام الله بتوسخي واغا الكتريك غازن مغبن ازيو سلازوسخه اتزركب دموز مستوصايتات كمطاطن ايكالن رابعاي كونتات ايرن درجه منبابرون نبزحات جرمناوያን بفلاي ድማ ነቶም ጥሮታ ዝወፁ እቲ ሓጋይ ሓፂር ክረምቲ ድማ ነዊሕን ጸልማትን ዝኾነሉ ናይ ጀርመን ኩነታት ኣየር የሰልችዎም እዩ ስለዚ ጽቡቕ ሙቐት ውዑይ ባሕርን ዝተረጋገአ ህይወትን ደልዮም ናብ ደቡባዊ ክፋል ኣውሮጳ ወይ ኤስያ ይስደዱ ኣብኡ ዘሎ ናይ መነባብሮ ዋጋ ትሑት ስለ ዝኾነ እቲ ካብ ጀርመን ዝረኽብዎ ናይ ጥሮታ ገንዘብ ኣብተን ሃገራት ብምቾት ንኽነብሩ ይሕግዞም ሓምሻይ ናይ ስራሕን ምዕባልን ዕድላት ኣብ ከም ሕብራት መንግስታት ኣሜሪካ ዝኣመሰለ ሃገራት ንሓደ ሓድሽ ሓሳብ ወይ ናይ ቴክኖሎጂ ፈጠራ ዘለዎ ሰብ ዝወሃብ ደገፍን ዕድላትን ኣዝዩ ዓብዪ ጀርመን ኣብ ገለገለ ናይ ቴክኖሎጂ ዓውድታት ንድሕሪት ትተርፍ ስለ ዘላ ሓያሎ ናይ ኮምፒተርን ሳይንስን ክኢላታት ዝለዓለ ደሞዝን ዝበለጸ ናይ ምርምር ዕድላትን ደልዮም ናብ ኣሜሪካን ሲሊኮን ቫሊን ይውሕዙ ኣለዉ
ጀርመናውያን ሃገሮም ሓዲጎም ክወፁ እንከለዉ ዝመርፅዋ ሃገር ዝተፈላለየ ምኽንያት ኣለዋ። እተን ዝበለጸ 5 ሃገራት እዚአን እየን። ስዊዘርላንድ እታ ቁፅሪ 1 ምርጫ ጀርመናውያን እያ። ምኽንያቱ ኣብ ስዊዝ ቋንቋ ጀርመን ስለ ዝዝረብ ናይ ቋንቋ ጸገም የብሎምን። ብተወሳኺ ኣብ ስዊዘርላንድ ዝወሃብ ደሞዝ ካብ ጀርመን ብዕፅፊ ይበልጽ፣ ግብሪ ድማ ኣዝዩ ትሑት እዩ። ተፈጥሮኣዊ ኣቀማምጣ እታ ሃገርን ስነ ስርዓትን እውን ብሉፅ እዩ። ኦስትሪያ ልክዕ ከም ስዊዘርላንድ ሓበራዊ ቋንቋን ባህልን ዘለዋ ኮይና ንኽለምድዋ ኣዝያ ቀላል እያ። ጽቡቕ ናይ ኣኽራናት ተፈጥሮን ህዱእ ህይወትን እውን ትቕርበሎም። ሕቡራት መንግስታት ኣሜሪካ ምርጫ ናይቶም ዓበይቲ ናይ ቢዝነስ ሓሳባት ዘለዎምን ዝለዓለ ደሞዝ ዝደልዩ ሓካይምን መሃንድሳትን እያ። ኣሜሪካ ነቲ ዓቕሞም ብገንዘብ ከተከሓሕዝ እትኽእል ሃገር ስለ ዝኾነት ይብህግዋ። ስፓኛ ብፍላይ እተን ደሴታታ ጽቡቕ ፀሓይን ባሕርን ዘለወን ስለ ዝኾና መዕረፊ ጀርመናውያን ኮይነን ኣለዋ። ብዙሓት ካብ ርሑቕ ኮይኖም ብኢንተርነት ዝሰርሑ ወይ ዲጂታል ኖማድስ ወይ እውን ጥሮተኛታት ናብኡ ይውሕዙ። ታይላንድን ደቡብ ምብራቕ ኤስያን ንመዘናግዒ ጥራሕ ዘይኮነስ ንነዊሕ እዋን ንምንባር እውን ተፈታዊ ከባቢ እዩ። ጀርመናውያን ኣብ ጀርመን ዘላቶም ንእሽተይ ገንዘብ ኣብ ታይላንድ ከም ሰብ ጸጋ ኮይኖም ንኽነብሩ ይኽእሎም። እዚ ናይ ዜጋታት ስደት ንቁጠባን መጻእን ጀርመን ዓቢ ብድሆ እዩ ዝፈጥር ዘሎ። እዚ ተርእዮ እዚ ባዶነት ኣእምሮ ወይ ብሬን ድሬን ይበሃል። ጀርመን ብቢልዮናት ዝቑፀር ዩሮ ኣውፅያ ዘምሃረቶም ሰብ ሞያ ልክዕ ፍርያት ክህቡ ክጅምሩ እንከለዉ ሃገሮም ሓዲጎም ይኸዱ። እዚ ድማ ኣብ ሃገር ዘሎ ናይ ክኢላታት ሕፅረት ኣዝዩ ከም ዝጋደድ ይገብር። መንግስቲ ጀርመን ነዚ ንምዕጋት ንሕግታት ቢሮክራሲ ንምንካይ ናይ ዲጂታል ኣሰራርሓ ንምቅልጣፍን ይፅዕር እኳ እንተሃለወ እቲ ለውጢ ግን ውሕድ እዩ። ብዙሓት ዜጋታት ገና እቲ ግብሪ ይኸብዶም ኣሎ። እዚ ከምዚ ኢሉ እንከሎ ጀርመናውያን ንሃገሮም እናሓደግዋ በቲ ካልእ ሸነኽ ከዓ ቁፅሪ ዜጋታት ጀርመን ክኾኑ ናይ ዝደልዩ ወፃእተኛታት ክብረ ወሰን ሰይሩሎ። ኣብ ዝሓለፈ ዓመት 2025 ልዕሊ 200,000 ዝኾኑ ወፃእተኛታት ዜጋታት ጀርመን ኮይኖም ኣለዉ። እዚ ቁፅሪ እዚ ካብቲ ቅድሚኡ ዝነበረ ዓመታት ብልዑል መጠን ዝወሰኸ ኮይኑ ካብ ዓመተ 2000 ንድሓር ኣብ ታሪክ ጀርመን ዝለዓለ ቁፅሪ ኮይኑ ተመዝጊቡሎ። እቶም ዜግነት ዝረኸቡ ሰባት ካብ ዝተፈላለያ ልዕሊ 170 ሃገራት ዝመፁ እኳ እንትኾኑ እቶም ዝበዝሑ ግን ካብዘን ዝስዕባ ሃገራት እዮም። ሶርያ ቁፅሪ 1 ኮይና ትቕፅል ኣላ። ካብቶም ሓፈሻዊ ሓደስቲ ዜጋታት ጀርመን ዝኾኑ እቶም ልዕሊ 37 ሚእታዊት ማለት ኣስታት 75,000 ሶርያውያን እዮም። እዚኦም መብዛሕትኦም ኣብ ዓመተ 2015-16 ከም ስደተኛታት ዝኣተዉ ኮይኖም ሕጂ ኩሉ ረቋሒታት ኣማሊኦም ናይ ጀርመን ፓስፖርት ዝወሰዱ እዮም። ቱርኪ ኣብ ካልኣይ ደረጃ ትርከብ። ኣስታት 10,700 ቱርካውያን ናይ ጀርመን ዜግነት ረኺቦም። ዕራቕ ኣብ ሳልሳይ ደረጃ ብምሓዝ ኣስታት 10,700 ዕራቃውያን እውን ዜጋታት ጀርመን ኮይኖም። ሮማናውያን ካብ ሃገራት ኣውሮጳዊ ሕብረት ብብዝሒ ዜግነት ጀርመን ዝወሰዱ ኮይኖም ኣስታት 7,600 ሮማናውያን ጀርመናውያን ኮይኖም። ኣፍጋኒስታን ከዓ ኣብ 5ይ ደረጃ ተሰሪዓ ንረኽባ። ኣስታት 6,500 ኣፍጋናውያን ዜግነት ጀርመን ረኺቦም። ክቡራት ተኸታተልትና እዚ ናይ ጀርመናውያን ስደት ዘርእየና ነገር እንተሎ ሓንቲ ሃገር ሃብታምን ምዕብልትን ስለ ዝኾነት ጥራሕ ንኹሉ ዜጋኣ ምልእቲ ክትከውን ከም ዘይትኽእል እዩ። ሰባት ወይ ዜጋታት ወይ እውን ስደተኛታት ኩልና ዝሓሸ ህይወት፣ ትሑት ፀቕጢ፣ ፍትሓዊ ግብርን ቅሳነትን ኢና ንደሊ። ጀርመናውያን እውን ከም ሰቦም እዮም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي